أب وولد ومنفس قدوس أحد أملاك بقدس الثلاثي زأمن وقت معصن كدك سيطان بقد مزات مي قدس بيت كريستيان تيت سمي مريم صين العالم ولا عالم عالمنا أكتك جن سباك نبارك جن تأمنك نسلك جن سبك كن جنك جن كن لسمك قدس لك أزلك سجد كل بركولك يتكن كل لسان أنت أوت أملاك أمالك تو إجاعة سون قصون قص أملاك أنت لكل زس قالوا كل نفس يتسوى كننا بكم مهارنا قدس ولا كن زي بلا أنتم مسبت صلي كم زبلو قدس إجابة أملاكنا أنا قصات نقص نايف ترام فتارني أملاك تأملاك نسخان بين خامه كم مسراك سام عرب كاب سمين كسعد بوبسم كان زل علم تمسجنا يكون لا أملاك نتكا سلفت أرين نتكا قدس إجابة أملاكنا نخبرك كان مسجنا كان قلقلك كان جزاك كان سجدل كان لنا ساعات معالتي زبارك كلنا نسخة خمو ساعات زامش زيان ساعات زالتي زيان دم ما بارخلنا ذهب كان عدم نصوم نصلوت نسحان قربان نسنا مقبار كم بقى على سخارد عنا بيد ملاك حلونا كبدينا قدس رنجل مريم بركات رديئات كفلنا كم تنهاريات زمهار كايا ما بسمايات نبرابنا عندنا نسوا أكلنا سم كاي قدس من قصات مسافة أركام تاب سمايكم من دمام دريكم علة إنجرانا لما هبنا نحن نزودلنا بدلهم كم زحدقنا لهم بدلنا نأوسنا هدقنا أب كفاد إحنا نامبرا فتنا يتأتونا من قسن حيلن كبر النزال عالمنا كإما أمين وزتي يا مريم بناي قدس جبريل ملاك سلام تا سلام لك الله اللي ناخد نقلي خيب سجاهون نقلي خاد جابير سواد قويتا سراوي سلام لك الله سعي كوان سبرختي خيب فركر سخم برخم تسقى جابير مسخي أوفس تدس بالك أتيات ناصر يلنا نفتو ودخي يسكر سسمن تانا محرت لمن لنا أمين افتاوي ويسري إكزين وام لكن مدان يسكر سس كاني كنا سريات يدم ساسي أبسا ولدو لبرو كسات إبراهان أنتم أبوي كنات وأبوي ديا كنات روان سايروس أنات ببسمكم كونو فتانون صحنا يرسي نرسي كلوان سمعت جيو مهار النكسوس مال عصر تخلت جيو مهار النكسوس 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 بزحلف محرنا بزمت المحل والناب أفن منفس قدوس بأنت أجزتنا مريم مهار النكسوس مال عصر تخلت بأنت أجزتنا مريم مهار النكسوس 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 تناي نجار نزجبر لنا يقرب هالي جي أبيه رب ونقيتنا أملخنا مدحنا يسكر سوسنا مسجونا لنا صورنا ردي إننا إيو اللي ونا نقربنا تقبلنا إيو تمعقبنا نصحنا كسعزا سعد زي أوينا بصحنا إيو يوم بزع الدس على الزيان كل زمني وتنان كل زمني وتنان فصم سلام كحلونا كل نزع جي أبيه أملخنا لمنا لنا وقيتنا جي أبيه كل تعزب ونقيتنا أملخنا مدحنا يسكر سوس لعلو كل جبرن انت كل جبرن اوش كل جبرن نمسكنك كلنا للصور كانان زرد اخنان زحل خنان نبخاون سلا زقرب كانان تقبل كانان سلا زعوب كانان زطمع كانان تعزا سعيد اون سلا دبصح خنان نمسكنك كلنا وقويتا يقرب لنا ومفكر سب سلا زنلمنك كلنا كم محرت كون دللنا اذا قدس الذي ان كل زمن يوتنان اخاب مفرها بفصم سلام كم فصمها بنا كل قناعه كل مكران وبون غورن زخونه كل غير شيطانن مخرخ فأسبات من العلس الآن أقويتا كبير كاب كله حزب خاون أرح كاب زرياز قدوس بتازون أرح زتع من زحيشن أزلنا تمن كربيتم كل حديث الآن كن رجع سلطان ذهب كان نسخة خمو كاب كله فأدحنا النبال هندا برنا فتنايت أتونا حدا ودخا قويتنا أملخنا مدحنينا يسكر السواس من تفقر سبيل بزوجة بار محرتين إقراتان نسخة مع محوي مزغنا منفذ قدسين مسجانا كبرن صنعتهم بؤزل لك على من كل ساعة نزل علم أمين وأملاك كم سالقا محرني كم تعبير راغ أبا سايد مسس كاب أبا سايد صبيك حسبني كاب حتى ناصرني أنا أبا سايد فلت ألقم حتى كل جزي أبقد مأيو زربا خاص صادق فرد خاون نصوحان كاتر كبسي أنا أغاط راي بدلكو أبقد ميخا أكي قبركو نوبا أبا سات ولدكو نيك أبا حتى أنا ستني نهانا حق أوشتي أغاطر اليو حبون طوب مهارني من تغصر السمع الزاصرني كبرد كصعدو صبني تنزقت قد كاينا اسم تحغوساس بحتان حغوسنا اسمعني يصكا خبحت ياتي كولو نبزل ابساي وندمسسو واملاق صري لب فطر لي
صنع منفس كاوشتي حدث كابزقت قايد دربيني حقوس مدحان كامل سلي فقادنيا منفسون دقفني مقدخان مفرس غمرم إيه حتى أنا بخاخم اللسو إيام وأملاخ مدحاني كاب عدادم أنا قفني لساني نسرق هقل الكتب للو إياه ويتايا أفاي مسقانا خاخنا قرسا كان أفراي كفات مسوات باب بلكاني فزي كونس مقرب كل كانيري مسوات محراراي توقوني خامو مسوات أملاخ صبر منفسيو وأملاخ نصبرون قطن لب أيتو نعوني خا نسيام تسقخا سناي قبر الله مكاتيات يرسالم وندق شعب مسوات تصرق بزحرر مسواتي وملو مسوات باك بلك أيو شو عم مسوي إخا أرح وقرب لك أيوم مسقانا أنا أبن ولد منفذ قدس نزل ألم آمين ذا ساعة زي آمن بارسقا قويتا يسكر ساسام مقابرن نفذ أمتا ساعات معلتن إياه فمون دك أسام سالمس لزخونت كم مودع تاقزي عد مساب تقصر كان من نفس وكاف صلوة ساعات نايزوت صلوة قصل صلوة قزي دك آس نقرسايس نقسين أملاقين مسقانا قرب اللو حاتياتين خحاد قال ليك ألم منو مزمور 230 او እግዚአብሔር ካብ ዓሚቕና በኻወኹ ጎይታ ድምጽ ይስማዕ ኣእዛን ካን ኣብ ድምጽ ምህላይ ይቕልባ ኦ እግዚአብሔር ኣበሳን ተተቆጻጸርካስ ጎይታ መንደው ክብል እዩ ግና ከም እንት ክፈርሑኻ ይቕረታ ምሳኻሎ እግዚአብሔር ጽበ ነፍሰይ ጽበላ ብቃሉን ተስፋ ገብራለኹ ሓለፋቶም ወጋሕታት ጽበ ይሐለውቲ እወ ሓለፋቶም ወጋሕታት ጽበ ይሐለውቲ ነፍሰይ እግዚአብሔር ጽበ ያላ ምሕረት ኣብ እግዚአብሔር ብዙሕ መድሓን ከኣቡ ይሞ او اسرائيل እግዚአብሔር ተጸበየ ንሱን እስራኤል ካብ ኩሉ አበሳው ከድሕነ እዩ ሃሌሉያ አሜን ሃሌሉያ መዝሙር 131 ወእግዚአብሔር ልበይ አይተዓበየን አይንተይ ካልዕል አይበላን ኣብ ዓቢን ዘስተውዕሎ ነገርን አይመላለስን ነፍሰይ አህዳእክዋ ስቀበልክዋ ከም ጥብ ዝሓደገ ሕፃን ኣብ ሕቑፍ ኣዲኡ نفسي كم تطب زحدق حسان أبايكم يا حتى إسرائيل كاب حجن زال ألم بإجزاهير تسفى قبر هللويا آمين هللويا مزمور 132 وእግዚአብሔር ንዳዊት ኩሉ መክርኡ ዘክረሉ ንሱን እግዚአብሔር ከም ዝመሓለ ቦታ እግዚአብሔር ምሕደሪ ናይ ያዕቆብ ስልጡን ክሳብ ዝረክብሲ بحقي نبدون كان عراتي آتون نامنصف نبدون كان بيتي آتون نامنصف عراتي أيديبن عينتي دقاس نخبر عينتي سلامتا أيهبن إلو نتنا يعقوب سلطون كم استمبات أذكر له نوب زعب آب إفراتا سمعنا بمروري عرخبنا يانا محضرون إتو أب مرقز أقرو نسجد وإجزابهر نسخان تابوت حيلخان تنسئ نابوت عرف تخنعا فهنات كاس إدك إلبسو قدسان كادم معلل يبلو من داويد باري خيل كاغز كوبو خايتن لس እግዚአብሔር ንዳዊት ካፍረ ኸርስኻ ኣብዝፋን ካኸ ቀምጥ እየን ውሉድካ ቂዳነይ ነቲ ዝምህሮም ምስክረይን እንትሓለው ውሉዶም ድማ ኣብዝፋንካ ናሕወርሁ ቁመጥ እዮም ኢሉ ብሓቂ ይመሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እሞ ምሕደሪኡ ክትከውን ባህጋ እዚኣን ሓወረ መዕረፊተ እያ ብሂገያ እሞ أبزي أخنبر إيه نسيسايا صبيق أخبار خون لخطتا غير خصقوم إيه نخهناتا مدحان كلبسوم إيه قدوسانا خاب حاغوس إلل كبلو إيوم أب قرني داويت أب آقرني داويت كبقول إيه نقبو أي مبراهتي أدالخو نسألات نوري خلبسوم إيه أب لعلي إغنا زود خنس أبارق إيو هللويا آمين هللويا مزمور 133 إنه أحوات بحد حبيرهم كنبرس كندي سنين كندي تعمنيو كم تخبر زيتي أب رأسي أب شحمي أرون نبت زفر لبس زورد إيو زيابيهر أب برختني وتن نزل على من عزيز إيمو كم تني أغران صيون زورد اللي هرمون إيو هللويا آمين هللويا مزمور 134 إنه أتم بليتي يا بيت إجزابير تقوم كلهم باروت إجزابير نإجزابير بارخو أداوكم نام مقدس والعلو نإجزابير كبارخو سماين مدرنز قبر إجزابير كابسيوني بارخكا هللويا آمين هللويا مزمور كندي إذن سلاسن شوعت مزمور 130 شوعتن
أبتقاربات بابلون تقمدنا نسيون مذكرنا بخنا مسنقتاتنا أبتاب أزلو عبولات سقلنا تم زمارخنا ناي مزمور قالات كابانا دليو تم سقيتنا حدا مزمور سيون زمور لنا نابلغن حقوس لمننا كمي جيرنا مزمور እግዚአብሔር مدرقوانا خنزمر يروسالمين ترسي عكس يمانيتي إلي ترسعني انت زي ذاكركين يروسالم كحلفا كل حقوسي انت زي جيرياس ملحس يابتن حاجي تتابق وእግዚአብሔር ነቶም ኣፍርሱ ክሳብ መሰረተ ኣፍርስዋ ዝብሉ ደቂሮም ብመዓልቲ ኢየሩሳሌም ዘክሮም ተጣዕኑ ዘለኪ ጓል ባቢሎን እነት ዝገበርክና ዝፈድዮኪ ምስጉን እዩ ንህፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 ብምልእ ልበይ ኣመስግነካ ኣብ ቅድሚ ኣማልኽቲ ምስጋናኻ እዝምር ንቓልካ ሓለፋ ኩሉ ስምካ ዓቢኻ እየኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለሳልኻን ሓቅኻን ኢለ ከመስግኖ እየ እታ ዝፀዋዕ ኩላ መዓልቲ መለስካለይ ኣትባዕኻን ነፍሰይ ኣበርታዕኻያ ወይታያ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እዩ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ ንትሑት ይርእዮ ንዕቡይ እውን ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራት ጸላእተይ ትዝርግሕ የማነቲ ኢድካ እውን ተድሕነኒ እግዚኣብሔር ክፍጽመለ እዩ ጎይታየ ጸጋኻ ንዘለዓለም ይነብር ንተግባር ኣዳውካ ኣይትሕደጎ ሃሌሉያ አሜን ሃሌሉያ መዝሙር 141 ጎይታየ ናባኻ እወለኹ ቀልጢፍካ ምጻኒ ክጽዋዓካ ከለኹ ንድምፀይ ጽንበሎ ጸሎተይ ኣብ ቅድሜኻ ከምዕጣን መልዓል ኢደይ ከም መስዋዕቲ ምሸት ይኹን ጎይታየ ንኣፈይ ቀፊር ግበረሉ ደገኸና ፍረ ይሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዑማ ይብላዕ ጻድቕ ይውቃዓኒ ለውሃት እዩ ይዝለፈኒ ዘይት ርእሲ እዩ ርእሰያ ይእበዮ ጸሎተይ ግና ብእከዮም እዩ ፈረድቶም ብገደል ምስ ጸደፉ ቃላተይ ጥዑም ምዃኑ ሰምዕዮም ከምቲ ሰብ ንምድሪ ዝትልሞን ዝሓርሰን ኣዕጽምትና ከምኡ ኣብ ኣፍ ሲኦል ተበተነ ወእግዚአብሔር ጎይታየ ኣዒንተይ ናባኻ እየን ኣባኻ ውከል ኣለኹ ንነፍሰይ ኣይትኽዓዋ ካብቲ ዘፃወድለይ መፃወድያን ካብ መፈንጠራ ገበርቲ እከይ ንሓልወኒ ኣነ ክሓልፍ ከለኹስ ረሲኣና መፃወዲኦም ይውደቑ ሃሌሉያ አሜን ሃሌሉያ መዝሙር 142 ብድምፀይ ናብ እግዚኣብሔር እዊ ብድምፀይ ናብ እግዚኣብሔር እምህለል ኣለኹ وهي ኣብ ቅድሚኡ ኹዑ ሽግረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማህመነ መንገደይ ፈለጥካ ኣብታ ዝሓልፈላ መንገዲ መፈንጠረ ሓብኡለይ ኣብ የማን ጠመት ሞርአ ፈልጠኒ የልቦን ዕቆብ ሰኣንኩነ ነፍሰይ ግዲ ዝገብረላ የልቦን እግዚአብሔር ናባኻ ኣወኹ ንስኻ ማዕቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎሙኒ እዮም እሞ ኣብ ሰጎግተይ ኣናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ኣውፃእያ ሰናይ ክትገብረለይ ኸሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ ንፋሱ ይወፅእ ናብ መሬት ምለስ በታ መዓልቲ እቲኣሃቀኑ ይጠፍእ ኣምላኽ ያዕቆብ ዝረድኤቱ ተስፋኡ ኸዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቕዓት ፍትሒ ዘውፃሎም ንጥሙያት እንጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዒንቲ ዕውራት ይኸፍተን እግዚኣብሔር ንዝደነኑ የቕንዖም እግዚኣብሔር ንጸድቃን የፍቅሮም እግዚኣብሔር ንስደተኛታት ይዕቁቦም እግዚአብሔር ንዘኽታምን መበለትን ይኣልዮም ንመገዲ ረሲኣን ግና ይጠዋውያ እግዚአብሔር ንዘለዓለም ይነግስ ኦጽየን ኣምላክን ውሉድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክብ ኣሎ ንልቦም ተሰብሩ ይፍውስ ንቑሳሎም ይዘንን ቁፅሪ ከዋኽብቲ ይቆፅር ንኹላቶም በብስሞም ይሰምዮም ጎይታና ዓብዪ እዩ ሓይሉ ብርቱዕ እዩ ምስተውዓሉ ወሰን የብሉን እግዚኣብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም
ንእግዚአብሔር ብምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ናብ በኽራን ሳዕሪ ዘበቁል ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምርሉ ንሓሊፉ ረሳይ ብህጎን ብእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸጉኡ እውን ዝጽበይ ይሕጐስ መሃርሃር መዓጽኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እሞ ወኢየሩሳሌም ንእግዚአብሔር ኣመስግኒ ወጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብሒ ስርና የጽግበኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ ነበረድ ከም ጸምሪ ይሁብ ንኣሳሒታ ከም ሓሙኽሽቲ ይብትኖ ነበረድ ከም ረፍራፍ ይድርብዮ ኣብ ቅድሚ ቁርኸ መን ይቐውም ቃሉ ይሰድድ እሞ የምክኾ ንፋስ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝኸቶ ይገበረሎምን ፍርድታት ኸ ኣይፈለጡን ሃሌሉያ አሜን ሃሌሉያ ሃሌሉያ ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ዘለኹም ሰራዊቱ ኣመስግንዎ ትንፀሓይን ወርሕን ኣመስግንዎ እቶም ብሩሃት ከዋኽብቲ ኣመስግንዎ እቶም ናይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለመ ዓለመ ቆሞም ዘይሓልፍ ሕጊ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቕ ኩልኹም ኣቱም ሓውን በረድና ሰሓትያን ግመ ቃልኡ ተስልጥ ወቡላ ኣቱም መኽራንን ኩርባቢትን ኩልኹም ፍሬት ኣዋምን ጽሕድታትን ኩልኹም ኣራዊት ኩልኹም እንስሳ ለመም ትብሉ ነፈርቲ ዕዋፍን ነገስቲ ምድርን ኩልኹም ኣሕዛብን መሳፍንትን ኩልኹም ፍሬት ምድርን ኣግዋዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖሎ ሃሌሉያ አሜን ሃሌሉያ ወንጌል ሉቃስ ምዕራፍ 2 ካብ ፍቅር 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ السبعي ጻድቅ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነትመሲ እግዚአብሔር ከይራእዩ ሞት ከም ዘይርኢ ድማ በመንፈስ ቅዱስ ተገሊጹሉ ነበረ መንፈስ ከኣና ቤተ መቅደስ መጽ ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስኣተው ስምዖን ድማ ኣብ ኢዳ ሓኦፎ ንኣምላኽውን ከም ዘእናበለ ኣመስገነ ጎይታይ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ እጂ ከምቲ ዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኣብ ክርስቶስ ኣምላኽና ምስ ረብኻን መንፈስ ቅዱስን ለመን ኩሉ ሰዓት ንሰግደልካ ኣሎና ኣሜን አሜን እንሆ ኣብ ቅድሚ ትቁንዕ ፈራዲ ክቐውም ተዳልየ ኣለኹ ኣብ መገጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ንብዙሕ ኃጢአተይ ይርዕድን ቅጥቀትን ኣለኹ ግን ከነብሰ ገና መሬት ትነብር ካብሃለኹ ስተነስሒ ምክንያቱ መሬት ኣብ መቃብር ኣይውድሰን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስተኪ ተንሲእኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነንን እናበልክ ተማሕፀኒ ንኣብ ንወልድ ንመንፈስ ቅዱስ ምስጋና ይኹን ኣሜን አሜን መዋዕል ሰብ ዘይውዳእ ዝዓለም እዚ ንዘለዓለም ዝነብር እንተዝኸውንስ ነፍሰይ ንጹህ ዝኾነ ምክንያት መሃለወኪ ነይሩ ግን ከትጽዩፍ ዝኾነ ተግባራት ክንት ሕማቕ እከይ ናብ ቅድሚ ሓቀኛ ፈራድን ብዝቕላዕ ኣብ ዓራት ኃጢአት ተሰጢሕኺ ኣብ ተሸለልተኛን ከዳዕን ስጋኺ ኸለኺ እንታይ እዩ ትትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ ስንብት ነቲ ዘለዓለማዊ ፍርድኻ ንብርከኽ በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ ኣንሓሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረጥ ኣብነት ብምውሳድ ኣፍ ልበይ እናወቕዓኹ ኦ ኣምላኽ ኣነ ገበደኛ እሞ ይቕረበለለይ ይብል ኣለኹ ሎምን ኩሉ ሰዓት ንዘለዓለመ ዓለም ኣሜን ኣሜን ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካብኣይ ርሕቕ እዮ እቲ ሓመምቲ ነፍሰይ ብኸንትነት ኣዝዩ ሃለዋታት ጠፊእዋ ኣሎ እሞ ናብ ጸሎትን ምንቕሕን ኣበግስ እያ ምክንያቱ ንስኺ ከኣሊትን ምሕረት ትልምን ኣላይታ ኣደ ኢኺ ኣደ ፈልፋሊ ህይወት ንጉሰይን ኣምላኸይን
ጎይታ ኢየሱስ ክርስቶስ ተስፋይ ኢኺ وقويتا بزاليت زيان عمو بزي حتيات كنحدر حلونا وأملاها بوتاتنا نسخة بروخيها برختك أزي بزحيو قدسهم كاون نزل عالم كبر زمالأيو آمين وقويتا كمتي أباها توكلنا يزلنا محرتك هم تخون لنا عين تخلون عهاي صبيا اللوا نسخة خاب وانو مقبتهبم وأملاخنا المدحنينا وتسفى كل وسنات مدرس معنا وقيتا نسخة إخا خبز علية زين زل ألم تدحنا تعقبنا أمين وقيتا بروخي خامو حق النتكار دعني وقيتا بروخي خامو كبر خبر هاللي وقيتا محرد كان زل ألم ينبر وقيتا نعين تقوار إدكا أولدو ناولدو معقوبية يسلزخونكا أي تنسقني وقيتا ينعخا بدي لأمه محرنن لنفسي أدحنا ناولكو سلا اللهو وقيتا أبخا توكيل اللهم أدحنني قد كخبر كأمهرني نسخة أملاخي فالفالي هواتيخا ببرهان كادما إنا برهان النرئي محرد كان أبتم زفلتخا كبرها خانا بقنعات لبتمسا تقان برخة مسقانان بحق ناتكايو وقدم علم زنبر كان نزل علم تنبر زلخان أبون ولدين من فسك السن معخا مسقانان وداسين كبرني قباء لمن كل ساعة نزل علم علم أمين ولعل قويتا بأخام إمانن نسم كام زمارن سنايمو محرد كابتا صباح حقنت كادم علي تليتي أزنتو داسي سلوس قدوس እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተንስአ ምስጋና ናብ ሰማይ ዝዓረገ ብየማን ኣቡኡ ዝተቐመጠ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓት ንዘለኣለመ ዓለም ኣሜን መሐረና ወስሉስ መሐረና وقويتا حاتياتنا حدا قال قويتا نحن معتزبخاب صحي كم زموتو أبواتنا ندف وكاب حاتيات نصوص قويتا أتقبل معارقن هاي قبا كابارخنا كمزئنا بلنا بقعات قبرتنا أبسمات تنبر ربنا سمك يقدس منصها تمسح فأركاهم تاب سمايكم ودماء مدري يخون نعلات انجرانا لما حبلنا نحن نزودنا بدلنا قبل حدرنا بدلنا نعسانا اندقلنا بفارنا نمبر فتنا يتتونا منقستين حايلين كبرين نزل علمنا تكايما آمين وزتي مريم بنا قدس قبريل ملا سلام تا سلام أخي دنقل يا أخوان دنقل يخي عدي جابير سواد قويتا سراوي سلام سغي كابان السبرختي يا بير مساقي وفست يسول نفت ودخ يسوس كرسوس من تانا محرد مسغانا نقدست دنجل مريم وقدست ملئت سغا كل غزيه دنجل زخونك ولاديت املاح قد كريستوس سلام نبلكي من تحتياتنا حتقلنا نفكر ودخ صلاتنا عرقلنا نحقنيا برهان إيسوس كريستوس أملاخنا زولد كلنا قدست دنجل سلام نبلكي حتيات نفسنا حديقوكم حرنا ناوقيتا لمن لنا وقدست دنجل مريم ولاديت أملاخ ندك سب من تأملاديت نودخ إيسوس كريستوس بحدقة حتياتنا خصقونا لمن لنا وني حق نقست دنجل سلام نبلكي ونا أمان إن أملاخنا زولد كلنا نمكيت عليتنا سلامتا نقرب لكي ودنجل بقيتا إيسوس كريستوس تأمنت أمالاديت حتياتنا من تخحت قلنا أذكر لنا وأدحك أن برهان نخبركي أو قدس دنجل ولاديت أملاخ مدحنا عالم سلزنا مسيحنا نفسنا سلزد حننا مسكنكي وقويتنا نقصنا إيسوس كريستوس كبرنا أخيون أنا هوريات مقصهم نسمعتا تخليلهم نسألك أن عللتهم نبيتك كان صنعت نحت أن حدقت بحدث ملوكوتو قدوس نبسر نسجدلون نخبرون وقويتا محرنا وقويتا محرنا وقويتا آمين
ሃይማኖት ጸሎት ኩሉ ዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ኣመን ብሓደ ጎይታ ብኢየሱስ ከም ከይተፈጥረ ምስኡ ህልው ብዝኾነ ወልዲ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮት ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክዖ ግን ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ ሞተ ተቐብረ ብቅዱሳት መፅሓፍቲ ከም ዝተፃሕፈ ኣብ ሳልሳይ መዓልቲ ካብ ምዉታን ተፈልዩ ተንስአ ክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ብሓድሽን ሕያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ሰረጸ ብመንፈስ ቅዱስ ንኣምን ምስ ኣብን ወልድን ክንሰግደሉን ክነመስግኖን ብነቢያት ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ክርስቲያን ንኣምን ሓጢኣት ንምስስራይ ሓንቲ ጥምቀት እውን ንኣምን ትንሣኤ ምዉታንን ንዘለዓለም ዝመጽእ ህይወትን ተስፋ ንገብር ኣሜን። ጎይታ ጸሎት ሓጢኣትና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ወንኩሉ እትመለኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓያላት ምስና ኩን ምክንያቱ ኣብ ግዜ ሽግርናን ጭንቀት የብልና ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትና ዝገበርናዮ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንትቲ ኣብ ልዕሌና ዝስመ ቅዱስ ስምካ ኢልካ ወጎይታ ይቕረበለልና ወጎይታ ከም ምሕረትካ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወበከመ አበሳነ በከመ ምሕረትከ አምላክነ ወበከመ አበሳነ በከመ እግዚአብሔር ጎይታ ሰራዊት
كابانس ملت أنا حبيبات ثلاث جرانا لما عبنا إحنا نزبدلنا بدلهم كم زح بدلنا نعبسنا نحدقلنا كفو أدحنا نبير فتنا يتتون منجستن حيل كبر زلعلم ناتكاي ما أمين مريم بني قدوس جبريل ملا سلام لك له يسقاهون دنقليخي عدي زابير سبات ويتا سراويت سلام لك له كاب أن استبرختيخي فركرسهم ربيو أو ملت سقا يا بير مساقيو أو فستي دسبلكي حتياتنا سريلنا ودقي يسوس كريستوس من تانا محرات لمن لنا أمين أي ربو أن أوغيتا حرتك قبل لنا التفات ورا أنجز كارما إن محرتك يمساز حقوس أوغيتا قاب كل حلون أم تتزارب كايد ما أنا منكو خان سلام قبر تجاجينا بخاطر مرس أمو أبتقول بتخان سجد فخاب زون على الجزيت كايخا خامنا تصور حتياتنا ما يجي عبير أملاكنا نسقى محاريخا محاري أنت أبهير أملاكنا ربنا سكاي كدس منجسات مساف أركان تاب سماي كل مامري نتنجرانا لما هبنا نعرف بدلنا لما زهدنا نوسنا كبوات حننا مرات فنايت بدلنا منجسين حيين كبر زلالم نتكاي مؤمن ووجتي مريم بناي قدوس جبريل ملا سلام لك جناحي تباحون እግዚአብሔር ሰዎች በሰራዊት ሰላም ለካሉ ተስፋዬ ከሚስብርህ እግዚአብሔር ምሳሌ ወፍስድ ደስ ይልኝ ኃጢአትና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን አብስለ ካሰና ታ أم دحم
أخاك محارن قدس هذا كذا خن أنا حسب أنا محسن تندمان كفترة أدود كانان صنعت أنت سلاسيك زيو تسهل أنت سلاسيك زيو تسهل أنت سلاسيك زيو تسهل أنت هلاويك زيو تسهل أنت زيو تسهل أنت زيو تسهل أنت زيو تسهل أنت معي زيو تسهل أنت أبراجها زيو تسهل أنت أدباتها زيو تسهل أنت أدباتها زيو تسهل أنت كنافرها زيو تسهل أنت زبانا زيو تسهل أنت أيقارها زيو تسهل أنت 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 زسل زيو تسهل أنت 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 رجزة زيو تسهل أنت وهزة زيو تسهل أنت زيو تسهل أنت زيو تسهل أنت بكايا زيو تسهل أنت حزنا زيو تسهل قارا زيو تسهل أنت زيو تسهل أنت زيو تسهل أنت سقاك زيو تسهل أنت داق زيو تسهل أنت داق زيو تسهل أنت داق سهر እግዚኦ መሐረነ እግዚኦ መሐረነ
እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ስብሐነ አምላክነ ወመድኃኒነ ዘወረድከ እምሰማይ በእንቲአነ አከነ ክርስቶስ ስብሐነ አምላክነ ወመድኃኒነ ዘተሰማይከ በቅድስት ድንግል በእንቲአነ ክርስቶስ ስብሐነ አምላክነ ወመድኃኒነ ዘሰከብከ ውስተ ጎል በእንቲአነ ክርስቶስ ስብሐነ አምላክነ ወመድኃኒነ ዘተከዘልከ አጥሰወለ ለትበንቲአነ ክርስቶስ ስብሐነ አምላክነ ወመድኃኒነ ዘተምህርከ ከመ ሕፃን በእንቲአነ ክርስቶስ ስብሐነ አምላክነ ወመድኃኒነ ዘተአዘዝከ ከመ ገብርኤል በእንቲአነ ክርስቶስ ስብሐነ አምላክነ
أملاكنا ومدعينا زهريك هواري عدم انتيانا Christos Semane amlakina ومداننا زمانك على وانجيل بنتيانا Christos أملاكنا ومداننا زازوك أي ودي انتيانا Christos أملاكنا ومداننا زسعوك كمجيب انتيانا Christos أملاكنا ومداننا ذاكموك وسط عود بنتيانا Christos أملاكنا ومداننا زسبوك كدانك بنتيانا Christos أملاكنا ومداننا زالبسوك كلمة زلي بنتيانا Christos أملاكنا ومداننا ذاتك يسألوك أكليل صوت
ክርስቶስ አነ አምላክነ ወመድኃኒነ ኦ ዘቀነውከ እደዊከ ወገሪከ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአስተዩከ ፊሃ ዘምስለ ሞት በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘትንከ ሞተ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአስከ ደመ ወማየ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘገነዝከ ዮሴፍ ወኒቆዲሞስ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘተንሣእከ አመሳልስት ዕለት በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘፈኖከ መንፈስከ በእንቲአነ ኦ
ስማነ አምላክነ ወመድኃኒነ ኦ ዘትኬንን ያዋነ ወሞት አነ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ተስፋሆሙ ለኵሎሙ አጽናፈ ምድር ኦ ክርስቶስ ስማነ አምላክነ ወመድኃኒነ ኦ ክርስቶስ ማርያም ሰናይተ ማርያም ወበሮክ በርያከ ስቺ የኩሉ ዓለም Hello. Anne. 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 እግዚአብሔር አብ አዝየ ኩሉ መሃረን ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ድረይለ ለጻድቃን
ተላሪነ ምግባረ ሰናይ በእመ መሃርክነ ወተአሚረ ትሰመይ ማርያም ሃሌሉያ ሃሌሉያ መሃረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ ሳይልከ ሃሌሉያ ሃሌሉያ ተከንቤኑ ስብሐት ወለከ ናይርጋጎቴ ክርስቶስ ወልደ እግዚአብሔር ወመድኃኒነ በብዝኃ ምሕረትከ ወበበኑ ሳይልከ ላዕሌነ ፍቶ ሳይል ወተሳሃለ ጌታን ተዘክረከ ዘትካ ተማሪ አንተ የውከ ሃሊ ዘውስተ አድኅኖ ዘውስተ አድኅኖ እሳሎ ለአብ እስመ አብ ያክል ለዘሰአሎ
هاليلويا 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 منو تسفايه እግዚአብሔር አብ አምላክ አብ ንጉሥ ስብሐት ወአምላክህ እምኩሉ ምግባርህ እኩይ አድኅና ለነፍስየ በሐሲን ነፍስየ በሐሲን ነፍስየ በሐሲን ነፍስየ አምላከ ምሕረት አብ ንጉሠ ስብሐት በእግዚእ ወአምላክየ እምኩሉ ምግባርህ እኩይ አድኅና ለነፍስየ ንስአሎ ናስተምህሮ ዘይክል ኩሎ ወአልቦ ዘይሳኖ ናቤከ ተማኅፀነ አምላከ ነዳያን ወተስፋ ቅዱሳን
ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአት ስማዕ ጸሎተነ ወስእለተነ ዘሰማዕኮ ወስእለቶ ለዕዝራ ወከፍ ምህላነ ሰላመከ ሀበነ ዋይገድነ ይድራ እግዚአብሔር ወጸልይ አረድዋው አመድ ወወሰድኮ ነገስ ተገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማይደረ ሰላምነ ቅድስት ደብተራ እማሙ ለሰማዕት ወህቶሙ ለመላእክት ኦንስግድ ኩልነ ሀበ ማርያም እምን ባርከኒ አባ እንሳእ በረከተከ እንተ ሰላማ በረከ መላከ ሰላሜነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎትነ ቅድመ መንበሩ ለንጉሥ አብይ
العالم والعالم عالم هاليلويا سلام وسلام ولد وسلام منفس قدوس يهالو هيكل يكم ሰላም አሉ አክሌት አያት ዓለም ዓለም አሜን ሰላም
መሐረነ ክርስቶስ መሐረነ መሐረነ ክርስቶስ ማርያም መሐረነ ክርስቶስ ማርያም መሐረነ ክርስቶስ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ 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 መላእክት መሐረነ ክርስቶስ መሐረነ ክርስቶስ እንደ መላእክት መሐረነ ክርስቶስ መሐረነ ክርስቶስ እንደ መላእክት መሐረነ ክርስቶስ ነቢያት መሐረነ ክርስቶስ እንደ ነቢያት
ክርስቶስ በእንተ ነቢያት መሐረነ ክርስቶስ መሐረነ ክርስቶስ በእንተ ነቢያት መሐረነ ክርስቶስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ማርያም ረድእቲ የሐወፀነ ሳሊለነ ማርያም ለለሳቶ ተግባረ ደዊሁ በወልድኪ ንድፋ በከንቱ ኩሎ መዓልተ ወኩሎ ሌሊተ ብዙኃት ዘገበርነ በእንተ ማርያም ምክሐሪ ይስረይለን እግዚኦ አውርድ ምሕረትከ በላዕሌ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኵሎሙ ህዝበ ክርስቲያን እግዚኦ አይርግ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን
እግዚኦ ቀቦ ለርእሰ ሊቀ ጳጳስነ አቡነ እንጦንዮስ እግዚኦ ቀቦ ለመጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም አርያም ዘሎ አድማ ስንቅ ክዳን ዳም ክንደ ኩሎም ሰማዕት ደስ ዋድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ማለት እዩ ኣበናን በደሎም ከም ዝሓደግናሎም በደልና ናብሳና ደገልና ክፋድና እምበረ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እዩ ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ረክብ ዜና ኸይድንግ እግዚአብሔር ጌታ ሰራዊት ሰላም ለኩም ብኸይ ኻበነ ረማሕፀንከዎም ብርኺ ቆምልተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበል ኣነ ፍቁር ወድኺ ኢየሱስ ክርስቶስ እንተና ምሕረት ለመነልና ኣሜን ስሉስ ቅዱስ
ምስለ መንፈስከ ወይታና እግዚአብሔር القدوس سامي أوان أبا خان علم ينبر እግዚአብሔር ወይነግስ ይሁቦሙ እግዚአብሔር ኃይለ ለሕዝቡ እግዚአብሔር ይባርኮሙ ለሕዝቡ በሰላም ይነብር እግዚአብሔር ወይነግስ ለዓለም ወይሁቦሙ እግዚአብሔር ኃይለ ለሕዝቡ እግዚአብሔር ይባርኮሙ ለሕዝቡ ነብር እግዚአብሔር ወይነግስ ይሁቦሙ እግዚአብሔር ኃይለ ለሕዝቡ እግዚአብሔር ይባርኮሙ በሰላም ይነብር እግዚአብሔር ወይነግስ ወይሁቦሙ እግዚአብሔር ኃይለ ለሕዝቡ እግዚአብሔር ይባርኮሙ ለሕዝቡ በሰላም ነብር እግዚአብሔር ወይነግስ ለዓለም ወይሁቦሙ
እግዚአብሔር ይባርኮሙ በሰላም ነብር እግዚአብሔር ወይነ ለዓለም ወይህቦሙ እግዚአብሔር ኃይለ ለሕዝቦ ይባርኮሙ በሰላም ስብሐት ለከ ክርስቶስ እግዚእ
أبكم أي خطرة بإخوة قبلوا فخاتكم كأنت واي أب ترى أنت لمنا ويس عسى أنت لمنا أو كنت عسى تمن زهبه ويسم قاقحو أنت لمنا انقرب الدو يهبه بارسين سخاتكم كا وفاءاتكم نسخم ندقهم صبوا ياب مهاب تفلتكم تاب سماي زلو أبهم قدان زلمنو اندي أبزحو منفس قدوس زيهبهم قبريت النبياتن أنت قال كاب تودق سي سماي مدرن كحلف تقلل بلك كرسة تك مزامرتو نعم من على قدوس وانجيل مصحف چدان زنگرم جینه و املاک رمضان ኢየሱስ ክርስቶስ ምድረትን ሳይሆ እመታን እንቅድመ እርገቱ ውስተ ሰማይ በረከተ ጸጋው ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሚን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳሃለነ እግዚኦ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ
ተሳሃለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ለእግዚአብሔር ያሃሉ ምስለክሙ ምስለ ኩትዎ ለአምላክ ይደሉ ነድሃን ነብስናን ዝኾንካን ዘይትልወጥና ኻነ ኣብ መሰረት ጠባትን ዓቀባ ኣልባብናን ዒልብናና ዘብራኻልና ጸልማት ሕልናናን ረሒቃብናት ከኣእምሮ ዝኸለልካና ንስኻኻ ነትን ጥፋት ወፌ ናይ ጥሰብ መስቀሎ ወድኻ ድሓንካዮ ዘይጠብቅ ዓደስካ ብትእዛዝካ ድማ ስሕተታት ጠፈ ነቲ ጠፈረ ለኻዮ ብሞት ወድኻ እንተወጀኻዮ ኦጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ጎይታ ዘኣጋስ
جلو ملا سبحات لول وسنة جلو لوي سبحات لمن أوصن مريم جلو لمن فسكت أمين يبلو أكلوا أكلوا مريم ولادت ترخي دام هبن غير أبصب أبسن أبسلام أبعرقي أبرخت كبير أملخنا لا معويت معلتو عيد كان أخانا مسكن لا معويت ليت دم حضرنا ودينا قدس رنجل مريم برخت رديت كفلنا مئتاونا موسانا معلتنا ليتنا كل دم إجابير أملخنا ملأخت خات تحلنا قبرلنا بسمايات تنبر ربنا سمكاي قدس منقصها تنسى فاتكا خمتا بسماي قبلما مدريخو الذي جرانا لما بنا نعن زبدلنا بدلون كان سحدقنا له بدلنا نعبسنا نحدقلنا كفو أدلنا برفتنا يتأتون منقصين حيل كبر زلالنا فيمامين ووزتي مريم بنا قدوس قبرين من السلام سلام لنا أخي دنقله سقاهو دنقله أدي جابر تبعك بيتسرون سلام لك سويك عبان استبرهته رمح سنكوره وملت السلام جابير مساقي وفسي دستي بالكي حتياتنا سريتنا نفتو ودخي يسوس كريستوس مئتانا محرت لمن لنا آمين آب وولد قدوس هادو أملاك أمين كما يوعدكم كما يمسيكم كلكم أبوتاتن أديتاتن أحواتن أحاتن أبزاز لكم موكنكم نزي نايمشات ثلاثة مهللا مسانا عبيركم زصنحكم كما يقنيكم سلام እግዚአብሔር አምላኽና አብዘዝ ዘለኹሞ ንዓኻትኩም ይኹን እቲ ሕያዋይ አምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና እታ ዝሃበና ሰዓትን መዓልትን ድማ ንምስጋና ንምህልላ ንጸሎት أبزز لنا يخوينا نكح حيلي سلزهابنا منفس قدسو لإخو سلزسنا عنا دما كبرن مسغانا نعو يخون كلو أبقدميو تبصحنا يو صلاتن مهللان دما نقدام السميعو زملس እግዚአብሔር አምላኽና
أنا دما ملس محرت ملس دحان كبنا دما قدوس فقادو يخون لنا أقدم أبلنا وانجيل لوقاس معرف 11 ካብ ቁጥሪ 9 ክሳብ 14 ዘሎ አንቢብና ነርና ምናልባት ድንጉልኩም ዛኣተኩም ተሊኩም ደጊመ ከንብበኤ ኣነ ኸኣ ዝልምን ዘበለ ይቅበል ዝደሊ ይረክብ ማዕፆ ኳሕኳሕን ዘበለውን ይኽፈተሉ እሞ ለምኑ ክወሃበኩም ድለዩ ክትረኽቡ ኢኹም ማዕፀውን ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ እስኻትኩም ካባኻትኩም ከ እንታዋይ ኣቦ እዩ ወዱ እንጀራ እንተለመኖ እምኒ ዝህቦ ወይስ ዓሳ እንተለመኖ ኣብ ክንዲ ዓሳ ተመን ዝህቦ ወይስ እንቋቁሖ እንተለመኖ እንቅርቢት ዶ ይህቦ እምበኣርሲ እስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ መሃብ ካብ ፈለጥኩም እቲ ኣብ ሰማይ ዘሎ ኣቦኹም ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ እቐልል በለ ክርስቶስ ደቀ መዛሙርቱ እዘን ዘለዋና ግዜ እግዚአብሔር ንዓይ መንፈስ ቅዱስ ልኢኹ ከዛርበኒ ንዓኻትኩም ንእትሰምዑ ድማ መሳኹቲ ኣእዛንኩም ክኸፍት እግዚአብሔር ኣምላኽና ሰናይ ፍቓዱ ይኹነልና ናይ ሕጂ መዛረቤት ኣርእስትና እምበኣር ካብዛ ዘንበብናያ ቁፅሪ 13 እቲ ኣብ ሰማይ ዘሎ ኣቦ ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም እቲ ኣብ ሰማይ ዘሎ ኣቦ ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም ባዕልኡ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣነ ኸኣ ዝልምን ይቕበል እዩ ዝደሊ ይረክብ እዩ ማዕፆ ኳሕኳሕ ንዘበለውን ይኽፈተሉ እዩ እሞ ክትቅበሉ እንተደሊኹም ለምኑ ክወሃበኩም እንተደሊኹም ድለዩ ማዕፆ ክኽፈተልኩም እንተደሊኹም ውን ኳሕኳሕ ኣብሉ እዩ ዝብለና ዘሎ ኣቦታት ኣዴታት ኣሕዋት ኣሓት ኣብዘ ዘለናዮ ኮይና ነዚ ቃል እዚ እንሰምዕ ዘለና እንተደለና ንረክብ እንተለመና ንቅበል እንተኳሕኳሕና ድማ ከም ንኽፈት እዩ ባዕሉ እቲ ለሚንካዮ ለመናና ዝቕበል እቲ እንተደለናዮ እንረኽቦ እንተኳሕኳሕናዮ ድማ ዝኸፍተና ኣምላኽ እዩ ባዕሉ ዝዛረበና ዘሎ እሞ ሎሚ ንሕና ድማ ንዕኡ ንምድላይ ካብኡ ንምቕባል ንዕኡ ንምልማን ክንክፈት ድማ ኳሕኳሕ ከነብል ሎሚ እንድለየሉ ግዜ እዩ ካባኻትኩም እብል ኣሎ እንታዋይ እዩ ታዋይ ኣቦ እዩ ወዱ እንጀራ እንተለመኖ እምኒ ዝህቦ ወይስ ዓሳ እንተለመኖ ኣብ ክንዲ ዓሳ ተመን ዝህቦ ወይስ እንቋቁሖ እንተለመኖ እንቅርቢት ዶ ይህቦ እዩ እስኻትኩም እኳ ኩፍኣት ክነሱም ንደቅኹም ጽቡቕ ህያብ ካብ ፈለጥኩም ሲ
እቲ ኣብ ሰማይ ዘሎ ኣቦ ግዳይ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም ልድና እንጀራ ደልየ እንተበለና ዘይሕየኽ እምኒ ኣይንህቦን ኢና ዓሳ ደልየ እንተበለና ዝናኸስተመን ኣይንህቦን ኢና እንቋቁሖ ደልየ እንተበለና እውን ትነድፍ ዕንቅርቢት እውን ኣይንህቦን ኢና እሞ ንሕና ጎደለ እምነት ንሕና ኩፍኣት እኳ ንደቀና ሰናይ ንሓስበሎም ጽቡቕ ንደልየሎም ካብ ኮና እቲ ኣብ ሰማይ ዘሎ ኣቦና ዝፈጠረና ዝደኮነና ሕጂ ድማ ስፍራ ኣዳልዩልና ዘሎ ክንደይ ንዝልምንዎ ኣብዚሑ መንፈስ ቅዱስ ዘይህቦም ሎሚ ነቲ ኣብ ሰማይ ዘሎ ኣቦና እንልምኖሞ ከምቲ ብዙሕ ንደልዮ ድማ ኣብዚሑ መንፈስ ቅዱሱ ክህበና እሙን ኣብ ትንቢት ኤርምያስ ምዕራፍ 29 ቁፅሪ 12-13 ከም ዝብለና ትጽውዑኒ መጺኹም ድማ ክትልምኑኒ ኢኹም እሞ ሰምዓኩም እየ ብምሉእ ልብኹም እንተደለኹምንስ ክደልዩኒ ክትረኽቡኒ ኢኹም ክብርን ምስጋናን ንእግዚአብሔር ኣምላኽና ይኹን ትጽውዑኒ መጺኹም ድማ ክትልምኑኒ ኢኹም እሞ ሰምዓኩም እየ ብምሉእ ልብኹም እንተደለኹምንስ ክደልዩኒ ኢኹም ድማ እሞ ክትረኽቡኒ ክንጽውዖ እንተመጺና ክንልምኖ እንተደሊና ሰምዓና ከም ምዃኑ ቃሊ ኣትወልና ኣሎ ብምሉእ ልብና እንተደለናዮ ድማ ከም ንረኽቦ ድማ በቃሉ ነቢይ ኤርምያስ ገይሩ ድማ ይነግረና ኣሎ ዘይሰምዓና ኣይንጸውዕ ዘይደልየና ኣይንድለየ እቲ ምስ ተጸውዐ መልሲ ዘለዎ እቲ ምስ ደለናዮ እንረኽቦ ንዕኡ ንጸውዓዮ ንዕኡ ንድለዮ እሞ ወደለና ክምላእ ዝጎበጠ ክቐንዕ ዘይመቀረ ክጥዕም ዝጎበጠ ክቐንዕ ዝተባላሸወ ክዕረ ጠፍአ ክንረኽቦ ሎሚ እግዚኣብሔር ኣምላኽና ይዛረበና ኣሎ ኣብ ቀዳመይቲ መልእክቲ ዮሃንስ ምዕራፍ 3 ቁፅሪ 22 እውን ከም ዝብለና ንትእዛዛቱ ክንሕሉን ኣብ ቅድሚኡ ባህ ዘብሎን እንገብርን ስለ ዝኾንና ነቲ እንልምኖ ዘበለ ካብኡ ንቕበል ርን ምስጋና ንእግዚአብሔር ኣምላኽና ይኹን ንትእዛዛቱ እንሕሉን ኣብ ቅድሚኡ ድማ ባህ ዘብሎን እንገብር ስለ ዝኾንና ዮሃንስ ስለ ዝገበረ እዩ ዝዛረብ ዘሎ ንዓና ግን ከም ሕቶ ምልክት እዩ እዚ ቃል እዚ ክንብሎ ንኽእል ዲና ኣብ ቅድሚኡ ባህ ዘብል ዘብሎ እንገብር ስለ ዝኾንና እዩ ዝብል ዘሎ እንተገበርና ኣይኮነን ዝብል ዘሎ እንገብር ስለ ዝኾንናሲ ነቲ እንልምኖ ዘበለ ካብኡ ንቕበል እቲ ንሱ ዝብለና እቲ ኣብ ቅድሚኡ ክንገብሮ ዘለና ትእዛዛቱ ክንሕልዎ ዘለና ከቢድ ኣይኮነን ንትእዛዛቱ እንተሓሊና
ኣብ ቅድሚኡ ድማ ዝባህ ዘብሎ እንተደኣ ጌርና እቲ እንልምኖ ዘበለ ካብኡ ከም ንቕበል እዩ ሐዋርያ ዮሐንስ እውን ደጊሙ ዘረጋግጸልና ዘሎ ሎሚ ንትእዛዛቱ ንሓለና ካብ ትእዛዝ ዓለም ወፂና ኣብ ቅድሚኡ ኣብ ቅድሚ ኣምላኽና ባህ ዘብሎ እናገበርና ነቲ እንልምኖ ኣብኡ ክንቅበል ንኣምላኽና ክንደልዮ ይግባአና መዝሙር ዳዊት መዝሙር 91 ቅዳ 15 16 ከም ዝብለና ክጽውዓኒ ኣነ እውን ክመልሰሉ ብጸባባ ምስኡ ክኸውን ከናግፎን ከኽቡሮን እየ ነዊሕ ዕድመ ከጽግቦ ምድሓነ እውን ከርእዮ እየ ክጽውዓኒ ኣነ እውን ክመልሰሉ ብጸባባ ምስኡ ክኸውን ከናግፎን ከኽቡሮን እየ ነዊሕ ዕድመ እውን ከጽግቦ እየ ምድሓነይ እውን ከርእዮ እሞ ኣቦታት ኣዴታት ኣሕዋት ኣሓት ሎሚ ንጸውዓዮ ክምልሰልና ጸውዓዮ እሞ ብጸበባ ብሳና ክኸውን ካብ ንፈርሖ ካብ ዘሰክፈና ኩሉ ሕማቕ ነገር ድማ ከናግፈና ኣናጊፉ ከኽብረና ነዊሕ ዕድመ ከጽግበና ምድሓኑን ምሕረቱን ከሪአኩም እዩ ዝብለና ዘሎ ኣምላኽና እሞ እዚ ኩሉ ካብ ምንታይ ዝርከብ እዩ ካብ ንዕኡ ምጽዋዕ ዝርከብ ምጸዋዕናዮሲ መልሲ ንረክብ ኣብቲ ጸበና ምሳና ኸውን ኣብቲ ዝኸብደና የናግፈና ኣናጊፉ የኽብረና ዕድሜና የንወሓልና ምድሓኑ እውን የርአን ካብ ምድሓን ኣምላኽ ምርኣይ ዝዓቢ ዋላ ሓደ የለን ሐዋርያ ጳውሎስ እውን ናብ ሰብ ፊልጵ መልእኽቱ ምዕራፍ 4 ቁጽሪ 6 ከም ዝብለና ድልየትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁ ንደልዮ ብዙሕ እዩ ፈነልና ንምነዮ ብዙሕ እዩ ንጽበዮ ብዙሕ እዩ ሐዋርያ ጳውሎስ እንታይ ይብለና ደሎ ድልየትኩም ዘበለሲ ብጸሎትን ልማኖን ምስ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁ ምጭናቕ ምስ ኣምላኽ የባእሰካ እዩ ምጭናቕ ናብ ክሕደት ይመርሓካ እዩ ምጭናቕ ኣምላኽ ተዝህሉ ዶ ከምዚ ኢለ ከምዚ ኾይነ ኢልካውን ኣብ ህልውና ኣምላኽ ኣብ ጥርጥር ከውድቐካ ይኽእል እሞ ብገለ እኳ ብዓብይ ይኹን ብንእሽተይ ብኸቢድ ይኹን ብቐሊል ኣይትጨነቁ ድልየትኩም ዘበለ ኩሉ ብጸሎት ብልማኖ ብምስጋና ኣብ ቅድሚት ኩሉ ዘለዎ ኣምላኽ ይፈለጥ እዩ ዝብለና ዘሎ እሞ ከይተጨነቕና እንደልዮ ኩሉ ብጸሎት ብልመና ብምስጋና ኣብ ኣምላኽና ከም ዝፍለጥ ጌርና ኣብ መዕፀው መልእኽተይ ወንጌል ማርቆስ ምዕራፍ 11 ቁጽሪ 24 ስለዚ እትልምንዎን እትጽልይዎን እትልምንዎን ዘበለ ከም ዝረኸብኩም እመኑ እሞ ኮነልኩም እዩ እብለኩም ኣለኹ ተቃሉ ኣምላኽና ዝተመስገነ ይኹን ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ ናብ ሰብ ቀሪብካ
ومن نجار كتركب أي تخيلن نسب حتيت كايو كل نحط خاز غول ملسي تركبن نأملاخنا ناب أملاخنا النصليون ناب أملاخنا إن لمنون جنا بؤبؤ كم زرخبكم من تاي قبروا إيمانمو كخانا لكم أيو أبلكم فأر نصلاتنا أنت يدليو نلمنانا أنت يدليو إمنات يدليو كم زرخبكم مو اتتليون سي إيمانمو كم زخانا لكم كم زرخبكم إيمانمو كخانا لكم أيو رنا أملاخ يكون أبوتات أديتات أحوات أحد تأب سمايات زل أبو قدا يزلم منو كنداي أبزحو منفس قدسو زي يبلنا علمو أملاخنا سماوة أملاخنا إن داليو تلمنايو تكحكحنايو تلمنايو تدلينايو دلنايو نركب دلمنايو نوهب زخحكحنايو نكفت أبزحو كادام كم ذهبنا قال يأتولنا علمو بقال نجار كي تجنقنا بقال نجار كي تتأراترنا اللي يتنازبل خلو بصلاتن ولمانون مسغانا اب املاخ تفلت خون يا ابيهر يردعنا سلا خلو يا ابيهر املاخنا مسغانا يبصحيو صينيلكم لسمعكمني ابتغبروا صلات كل دما يا ابيهر صلاتكم سمعوا اتخم يملس خلو يا ابيهر سلا قالو مسغانا يبصحيو السماء ومنفس قدوس ومنفس قدوس مسغانا يخونو مدحاني كريستوس مدحاني كريستوس اسم قدوس سمكام بنصح لنا نصح لنا أبزور يا مقدسك نركبالونا سجد يدلي تمكت يردانوس تمكت يردانوس ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ ፋሲካና በጊዕ ፋሲካና ታቆይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ጋና ይብጻሕካ ብሰማይ ብምድሪ ብሰማይ ብምድሪ ነትና ንምጽናዕ ባዕልኻ ርዳና ባዕልኻ ርዳና መንፈስካ ብምህላ ባርኽ ጉባኤና ባርኽ ጉባኤና የሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ
الهوى سمعوا زملس نبعات عند زدرس حزن لبي زحب وانا نفسي فلذاته خفيتا مسكيناته يا بير صلوت سمعوا زملس نبعات عند زدرس حزن لبي زحب وانا نفسي فلذاته خفيتا مسكيناته يا بير صلوت سمعوا زملس نبعات عندي زدرس حزن لبي زحب وانا نفسي فلذاته خفيتا مسكيناته يا بير فمقبار سنايو أجر ناي كنتنت كنتيو እግዚአብሔር ገና ፍቅርዩ እግዚአብሔር ገና መጸናንዕዩ አብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ከንቱነት ከንትዩ እግዚአብሔር ገና ፍቅርዩ እግዚአብሔር ገና መጸናንዕዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱዩ እግዚአብሔር ገና ፍቅርዩ እግዚአብሔር ገና መጸናንዕዩ አብ አምላኽ የማዕቆባይ ዳዊት የልዕል ናባኻ ጠማጠይተንሲ ኣብ ቅድሜኻ ተደፊአ ኣምላኽ ኢኻ እምልኸካ ንጉስ ኢኻ ክሰካ ነፍሰይ አብ አምላኽ የማዕቆባይ ዳዊት ልዕል ናባኻ ጠማጠይተንሲ ቅድሜኻ ተደፊ ኣምላኽ ኢኻ እምልኸካ ንጉስ ኢኻ ደንግሰካ ነፍሰይ አብ አምላኽ የማዕቆባይ ዳዊት የልዕል ናባኻ ጠማጠይተንሲ ኣብ ቅድሜኻ ተደፊ ኣምላኽ ኢኻ እምልኸካ ንጉስ ኢኻ ደንግሰካ ክርስቶስ ወልድ ውላን እግዚአብሔር ከመይ ውዒልኩም ከመይ ጸኒሕኩም ርኅሩሕ ፈጣሪና ኣብዚ ሰዓት እዚ ብጥዕና ብድሓነ ሰላም ብህድኣት ብበረኸት ዓቂቡ ዘጽናሐና በዚ ሰዓት እዚ ከዓ ኣብ ርሑቕ ከም ቀረባ ነቲ ቅድስቲ ቤተ ክርስቲያን እትህቦ ሰሞናዊ ናይ ስብሃተ ሰርክ ኣገልግሎት
أبزز اللهم خونكم بتبعاتن بعنقعدون تكاتاتل وزلهم قدس بيت خريستيان اسيته صادقان أسبتهتان يخفلكم بل أبونا حزمو صنحو الإግዚአብሔር أسفحومن أمليومن قليسومن اليوم من البات دونغينا زعتنا أمونغو حساب حزنا ويأمونغو ززاربنا رخبنا تقندر استنا نمزخ خارجن ونجلاوي قدوس لوقاس أبو صحفه معرف 11 قصري 13 يا سماياوي أبهم قدا نتوم زلمنو كندي أفزحو منفس قدوس زيهبو قال كل هيابات ناي مدري عنا نسبات راي زي كونن انسسا نعواف نأراويت ون እግዚአብሔር نخلو زمقبيو أين كل نفس سيفو تشياك أنت تهبومو سيسايومو بجزيه تسفه يمانك وتاسقب لكل انسسا زبسرعتك يبل مالتي مالتي كل فطور نابخاي تمت سخخاب أملخنتك نقبوم ስለዚህ ነቶም ዝልምንዎ ክንደይ ኣብዚሑ መንፈስ ቅዱስ ዘይሂቦም ስለዚ እዚ ተስፋ እዚ እዚ በረኸት እዚ ከም ዘለና ፈሊጥና ነዚ በረኸት እዚ ንኽንወርሶ ነዚ በረኸት እዚ ንኽንርስተዮ መንፈስ ቅዱስ ዝወረዶም ነቢያት መንፈስ ቅዱስ ዝወረዶም ኣቦታትና ሐዋርያት ናብ ምልኣት ናብ ፍጽምና በፂሖም እዮም ታራ ሰባት ዝነበሩ ፍጹማን ኮይኖም ሓደ ቋንቋ ዝፈልጡ ዝነበሩ ናይ ዓለም ቋንቋ ተገሊጸሎም ፍርሓት ዝነበሩ ተባዓት ኮይኖም ድኹማት ዝነበሩ ሓያላት ኮይኖም ስለዚ እዚ መንፈስ ቅዱስ እዚ ንዝኾነ ሰብ ውሁብ እዩ ከመይ ገርና ንሕና ንጥቀመሉ እምበር ኣብ ውሽጥና ኩሉ ግዜ ኣሎ ምክንያቱ ነቲ ኣብ ውሽጥኹም ዘሎ መንፈስ ቅዱስ ኣይተጉሂዎ እዩ ዝብለና ቃል እግዚኣብሔር ስለዚ እዚ ህያባት እዚ ልዕሊ ኩሉ ህያባት بزي قدوس منفس زي بزي منفس أملاح ولا حنت نجار كنجبرين خلينا إذا منفس زي مستوهبو كاب حيلنا بحيلي خدو إذا منفس قدوس إذا مستحد جوها يدربيو كاب زخم زسورنا إግዚአብሔር لذي اتاتسفا اندحر لمنكم اندحر نبايت أميتكم اندحر نبايت مليسكم السخاتكم وكخفات كلهم ندقهم እንደዚህ ሰናይ ነገር ጽቡቕ ነገር ምፍላጥ መሃብ ካፈለጥኩም እቲ ሰማያዊ ኣቦኹም ግዳ ነቶም ዝልምንዎ ኣብዚሑ ኢሉ ምክንያቱ መንፈስ እግዚኣብሔር ምስተዋህበ ዘይሕደግ ዘይቁፀር ዘይስፈር እዩ ስለዚ ተዋሂብና ኣሎ ካባና ከይሕደግ ምእንቲ ኣዝና ክንጥንቀቐሉ ኣቦና ስፊሖም ገሊፆምልና እየመ ምክንያቱ ሳምሶን እዚ ቅዱስ መንፈስ ዝምስተዋህቦ ክዕቅቦ ስለዘይ ከኣለ ተሓዲጉ እዩ ሳምሶን ግን እቲ መንፈስ ቅዱስ ካብኡ ከም ተሓድገ ኣይፈልጥን ነበረ ዝተሓድገሉ ምክንያት ከዓ ፍርቂ ጎኑ ብናዝራውነት ምስ እግዚኣብሔር ፍርቂ ጎኑ ከዓ ብምንዝርና ምስ ደሊላ ክነብር ስለ ዝፈተነ ንጸልማትን ንብርሃንን ንርክሰትን ንቅድስናን ንመንፈስ እግዚኣብሔርን ንመንፈስ ርኩስን ሕብረት ስለ ዘይብሎም መንፈስ ቅዱስ ገዲፍዎ ኸይዱ ካብዚ ከምዚ ሰውረና ስለዚ ኸያ ቅድስት ቤተ ክርስቲያንና ኣብ ናይ ንስሓ ጸሎትና መዝሙር 51 ቅዱስ መንፈስካ ኣይተግድፈን ወኣምላኽ ጽሩይ ልቢ ፍጠረለይ ቅኑዕ መንፈስካ ኣብ ውሽጠይ ሓድስ ካብ ቅድሚ ገጽካ ኣይትደርብየኒ ቅዱስ መንፈስካ ኣይተግድፈኒ ሓጎስ ምድሓንካ ምለሰለይ ንብረት እንተጠፍአ ክትካእ ክእል እዩ ኣቕሓ እንተጠፍአ ክትካእ ክእል እዩ ጨርቂ እንተበለየ ክትካእ ክእል እዩ እዚ መንፈስ እዚ ግን ካብ ኣምላኽ ጥራይ ዝወሃብ ከም ፍቓዱ ንዕኡ ንምዕቃብ ድልዋት ኣብ ንኾነሉ ጥራይ ምሳና ዝነብር እዩ እሞ ኣቦና ሒዞሞ ዝጸንሑ ታራ ርእስቲ ገርና ከይንሪኦ ብፍላይ እንዳዕለልና እንዳስገልና ካልእ ስራሕና እንዳገበርና እታ ቀንዲ ርእስትና ሓሊፋትና ከይትህሉ ነታ ቀንዲ ርእስቲ እንድሕር ሒዝናያ በታ ርእስቲ ገይርና ነቲ ካልእ መሰነይታ ዝኾነ ጥቕስታት ከነምጾ ኣይክንሽገር ኢና ናታ ቀንዲ እንተጥፊእናያ ግን ዋላ እቲ ጥቕስታት ተመፀ ስለዚ
እቲ ሰማያዊ ኣቦኹም ግዳ ኢሉ ናቱ ናይ ባህሪ ኣቦና በሉን ኢሉ እዚ ናይ ባህሪ መለኮታዊ ኣቦና እዩ ኣቦታት ናይ ስጋ ብስጋ ዝወለዱና ኣለዉ ኣቦታት ብትምህርቲ ሃይማኖት ዝመሃሩና ኣቦታት ይበሃሉ ብጸጋ ዝኣለዩናን ዝተኻናኸኑናን ኣቦታት ይበሃሉ ስለዚ እለ ወለዱነ በስጋ ወእለ ሐጸኑነ በጸጋ ወለእለ አስተምሃሩነ ቃለ ሃይማኖት አበዊነ አበወ ሃይማኖት አበወ ቤተ ክርስቲያን ስለዚ እቲ ሰማያዊ ኣቦኹም ግዳ ነቶም ዝጽውዕዎ ብሓቂ ዝጽውዕዎ ብቕንዕና ዝጽውዕዎ ክንደይ ኣብዚሑ ኢሉ ኣብዚሑ መንፈስ ቅዱስ ዘሂቦም ስለዚ እዚ ስለ ዝሃበና እዚ ስለ ዝፈቐደልና ክብሪ ምስጋና ኣምልኾ ውዳሴ ንዑ ይኹን ንሕና ከዓ ነዚ ቅዱስ መንፈስ እዚ እቲ ኣብ ውሽጥና ዘሎ መንፈስ ኣምላኽ ከይነጉህዮ እቲ ኣብ ውሽጥና ዘሎ መንፈስ ኣምላኽ ከምዘይ ንሰርሕ ከምዘይ ንጥቀመሉ ከይንገብሮ ምእንቲ በዚ ሰዓት እዚ ቦቦና ገይሩ መንፈስ ቅዱስ መንፈስ እግዚኣብሔር የዘኻኽረና የናቃቕሓና ተስፋ ይመልኣና ኣሎ እሞ ሰሚዕና ክንገብር ገርኑ ክንጸድቕ ናይ እግዚኣብሔር ቅዱስ ፈቓድ ይኹነልና ሰማዕናዮ 30 60 100 ሰናይ ፍረ የፍርየልና ነቦና ከዓ ስለቲ ዘካፈሉና ስለቲ ዝመገቡና ስለቲ ዘድረሩና ቃል እግዚአብሔር ቃል ህይወት የስማዓልና እቲ በቦና ገይሩ በዚ ዕለት እዚ በዚ ሰዓት እዚ በሓላፍን ብዝጠቅምን ዘይጠቅምን ብኸባቢናን ኣብ ከባቢናን ኣብ ጥቓናን ብዘሎ ፀገምን ሽግርን ሕማምን ኣብ ንጭነቐሉ ዘለና እዋን ነቲ ኩሉ ዘሰጋግር እቲ ሰማያዊ ኣቦኹም ግዳ ነቶም ብሓቂ ዝፅውዕዎ ክንደይ ኣብዚሑ መንፈስ ቅዱስ ዘይህቦም ክብሪ ምስጋና ኣምልኾ ውዳሴ ንዑ ይኹን ስለ ቃላቱ እግዚኣብሔር ዝተመስገነ ይኹን ኣብ ዝኾነ ይኹን ቦታ ኣብ ርሑቕ ኣብ ቀረባ ኮንኩም ነዚ ናይ ቅድስት ቤተ ክርስቲያን ኣገልግሎት ዝከታተልዎ ዘለኹም ከዓ ደጊመ እሴተ ጻድቃን ኣስበትሁታ ንኽፈልኩም ስለ ቃላቱ እግዚኣብሔር ዝተመስገነ ይኹን هذا السؤال أخاف حكي أخذ سلام نسخة أخانا بسنة يبونا تعريرنا لمن كبخا خندلي سخا حجزنا قدس እግዚአብሔር አምላኽና ስለዛ መዓልቲ እዚ ኣነ መስግነካ ሰላም አውልካና ጥዕና ሓሊኻና ቤትካ ክንረከብ ይናፍቅልካልና ክብርን ምስጋናን ንዓኻ ይኹን ዛለይቲ እዚ ድማ ሰላማዊት ለይቲ ገርካ ናይ ጽባሕ ሰባት ድማ ግበረና ሰዓት ይኹን መዓልቲ ሰሙን ይኹን ወርሒ ሁሉ ትበና ድማ ክብርኻ ይኹን ሰማያውን ንሓስበሉ ዘለዓለማውን ንደልየሉ ግበረልና ንዓለም ሰላም ነዛ ዘለና የሃገር ሰላም ሃገርና ንህዝብና ንጎራብትና መንጎና ሰላም ሃበና እዚ ሁሉ ንሪኦ ዘለና ብዓለምና ሕማቕ ነገር ኩሉ ነገር ኣጸብቐልና ኩሉ ነገር ኣቕናዓልና ኩሉ ነገር ድማ እግዚአብሔር ኣምላኽና ንስኻ ለውጣልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ነፍሰ ገብሩ ወልደ ኪሮስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ህፃናት ንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ዕለት እንጀራና ለማሃበና በሎን ከንዛሕደግናሎም በደልና ንኣሳና እንደገልና ክፋደና እናንበረ ፈተና መንግስትን ሓይልን ክብርን ዘለዓለም ናትካ ይማን ወግዘት ማርያም ብናይ ቅዱስ ገብርኤል መንፈስ ሰላምታ ሰላም ሕሊና ከደንገል ይኽእል እግዚአብሔር ጽዋት ቤተ ሰራዊት ሰላም ለክሎ ስኺካ አንስ ብርኽቲ ፍረከርስኹም ብርኽዮም ተጸጋ እግዚአብሔር ምሳኺ እዩ ኦፍሰት ደስ በልኪ
ኃጢአትና ሰሪልና ነፍት ወድኸ ኢየሱስ ክርስቶስ መጣና ይፍታህ ወይስረግ ዲና አምላክን ምዳን ኢየሱስ ክርስቶስ ታኒከ ከና ሰራይት ደምሳስ ያበሳ ሁሉ ለብሩከ ሲያተ ብርሃን አንቱም አብይ ከናቱ አብይ ዲያቆናት ቁርአን ሳድጎ ጸናት በበስመኩም ወንፍታናውን ጻና ይረስ እንድስ ኩሉን ሰማት ዲዮ ማህረነ ክርስቶስ መልአሰር ዚዮ ማህረነ ክርስቶስ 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 زحلف محرنا بزمصن محلونا بأفن منفس قدوس بأنت اجزتنا مريم محرنا كرسس بأنت اجزتنا مريم بأنت اجزتنا مريم محرنا كرسس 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 እግዚአብሔር ይቀበሎ አብ ሰማይ ይዕረግ ክብርን ምስጋና